بسم الله الرحمن الرحيم. الحمد لله وصلى الله وسلم وبارك على نبينا محمد. ክቡራት ኣሕዋተይ ኣሓተይ፣ السلام عليكم ورحمة الله وبركاته። እንሆ እምበኣር ተውፊቕ ናይ ረቢ፣ ሓገዝ ናይ ረቢ ዝጀመርናዮ ዓቢ ዓቢ ኣርእስቲ ኣገዳሲ ኣስተምህሮ ዝብል ምስ ክቡር ሓውና ሸኽ ኣቡ ያሕያ ዝጀመርናዮ ቀንዲ ቀንዲ ኣብ ህይወትና ኣገዳሲ ዝኾኑ፣ ሎሚ እውን ኢንሻኣላህ ኣብኡ ክንቅጽል ኢና። ብመጀመርያ ግን ንክቡር ሓውና ሸኽ ኣቡ ያሕያ እንቋዕ ደሓን መጻኹም ንብል። وعليكم السلام ورحمة الله وبركاته. እንቋዕ ደሓን ጸናሕኩም ሸኽ ሳልሕ والمشاهدين وبارك الله فيك. ኣልሓምዱሊላህ። ሸኽ ኑር ሕሴን፣ ማሻኣላህ፣ ረቢ ወፊቑና ዝጀመርናዮ ኣርእስቲ ካብቲ ዓበይቲ ኣርእስታት እዩ። ነቢ ዓለይሂ ሰላቱ ወሰላም ዘበሸሩና፣ ኣልሓምዱሊላህ ረብል ዓለሚን ካብ ኡመት ሙሓመድ ዝገበረና፣ ኡመተን መርሑማ፣ እዛ ኡማ እዚኣ ረብል ዓለሚን ራሕማ ዘውረደላ ኡማ እያ። ካብኦም ኮይናስ ኣለዉ፣ ካብ ኡማ ናተይ፣ ካብ ህዝቢ ናተይ ኢሎም ሰይድና ሙሓመድ ሰለላሁ ዐለይሂ ወሰለም፣ 70,000 ሰባት ንጀና ዝኣትዉ ብደይ ሕሳብ ብደይ ጸብጻብ ዝበልዎም። ጠብዓን እዚ ርእስቲ እዚ ነዊሕ ግዜ ወሲድናዮ ኢና፣ ላኪን ሓፈሻዊ ድኾነ እውን፣ ቅድሚ እተን ቀንዲ ዝርዝራት ከም ሙቀዲማ ዝኸውን ወይ ከም መእተዊ ክትጅምረልና ኣባኻ ገድፎ እቲ መድረኽ። طيب، الحمد لله رب العالمين، والصلاة والسلام على أشرف المرسلين سيدنا ونبينا محمد وعلى آله وصحبه ومن سار على هديه إلى يوم الدين. طبعا ከም ዝበልካዮ፣ ብዙሕ ኣርእስቲ ወሲድና፣ من ضمن መጨረሻ እዚኤን 70,000 من أمة محمد يدخلن الجنة بغير حساب ولا عذاب። እዚኣቶም ገለ ገለ ርዋያ ኣሎ፣ ጥራይ 70,000 ኣይኮኑን ኢሎም ዑላማ። ያ ሰላም። ኣብ ኩሉ 70,000 ሽሕ ብሽሕ ይራባሕ ኢሎም። ያ ሰላም። ድሕሪ ከምኡ ኮይኖም 700,000 ኮይኖም ኣለዉ ማለት እዩ። ናም። ገለ ዑላማ ከማን ብልዓክስ ኢሎም ከምኡ በል ኣይኮነን፣ 70,000 في كل 70,000 70,000 ኣሎ። እወ፣ ክሳብ ማዕርፍ ክንደይ ሚልያር ክኾኑ እዮም። እወ፣ ብዙሕ እዩ። ብዙሓት እዮም። እዚኦም من أمة محمد يدخلن الجنة بغير حساب ولا عذاب. ذلك فضل الله. ያ ሰላም። እቲ ብልጸት ራሕማ ናይ ረቢ ብዙሕ እዩ። ናም። ንሕና ክንደይ ኣሎ ንብሸር ጥራይ ናይ ኡመት መሓመድ ምዃንና፣ ሙስሊሚን ምዃንና፣ ናም። ብጣዕሚ ኣልሓምዱሊላህ ዕድለኛታት ኢና። ናም። ረቢ ይሰብተና፣ ኻቲማና ረቢ ጸብቆ። ኣሚን፣ ኣሚን። ክሳብ የውም ኣልቅያማ እንሻኣላህ፣ እንሻኣላህ رفقاء يوم القيامة من أمة محمد ኮይና ይሓሽረና፣ حتى من جوار رسولنا صلى الله عليه وسلم ክንከውን። እዚኣ ضروري እያ ክፈልጣ ዘለና። ብድሕሪኡ ብዛዕባ ናይ ተወኩል። ናዓም። ምስኣ በስ ኣብዛ ሕጂ መእተዊ ትገበርካያ፣ ኩላ ግዜ ኣሕያንን ኣሎ እቲ ሰብ ምዝኽኻር ይደሊ ካብ ነፍስና ጀሚርና ማለት እዩ። ያዕኒ ካብ ኡመት ሙሓመድ ኮይና ሲ ዕድለኛታት ኢና ኢልካ ምስኡ ተሓሒዝካ ረብል ዓለሚን من أهل الإسلام ክገብረና ከሎስ ዓብዪ ኒዕማ እዩ። وإن تعدوا نعمة الله لا تحصوها። ሕጂ እዚ ኒዕማ ናይ ኢማን፣ ኒዕማ من أمة محمد ኮይንካ እዛ ተውሒድ እዚኣ لا إله إلا الله ሲ ክንደይ ሰባት እኳ እዮም ዘለዉ ኣብ ዓለም ደይረኸብዋ። ናም። እዚ ሲ ናይ ብሓቂ ከነስተማቕሮ ዘለና ጉዳይ እዩ። ናዓም፣ حتى ረቢ ስብሓነሁ ወተዓላ ከም ዝበልካዮ ሸኽ ሳልሕ ኣብ ቁርኣን ኒዕማ እንታይ ዘኪሩ ጎይታና? اليوم أكملت لكم دينكم. دينكم وأتممت عليكم نعمتي. نعمتي. شوف. نعم. بعدين ورضيت لكم الإسلام دينا. دينا. يا سلام. شوف، ረቢ እቲ ኒዕማ እንታይ ኢልዎ ኣብ ዲን እዩ ዘሎ። ናም። ሓደ ሰብ እንተ ደኣ ረቢ ወፊቑዎ፣ ዲን ኣልኢስላም ሂብዎ፣ من أتباع الرسول صلى الله عليه وسلم ኮይኑ፣ ሱብሓነላህ፣ ኩሉ እተባህለ ብኣምር ዲን ክኸይድ ከሎ፣ እዚ እቲ ዝለዓለ ኒዕማ ናይ ረቢ እዩ። ያ ሰላም። ገንዘብ ምሳኻ ዝኸይድ የለን፣ ክንመውት ኢና ገዲፍናዮ። ላኪን እቲ ዲን እዩ ምሳኻ ዝኸይድ። ያ ሰላም። ሓታ ኣብ ቀብርና ንሕቶ እተን ዝበልናየን ኣርእስቲ መጀመርያ ዝጀመርናየን ኣስለን እቲ ቀንዲ ፈርዲ ዒን ዝኾነ ኩሉ እስላማይ ክፈልጦ ዝግባእ ኢልና፣ ናም። ኣብታ ቀብሪ ንሕተታ ኢና ኢልና። ኣይዋ። ብዛዕባ ብዛዕባ من ربك ኣይዋ። وما دينك። وما دينك። ኣይዋ። እታ ዲን ሹፍ፣ እታ ዝለዓለት እያ። ሓታ ክንሕተት ኢና ኣብቲ ቀብሪ ከማን። ናም። الإسلام دينا። ናም። حتى ربنا سبحانه وتعالى إن الدين عند الله ናም። الإسلام ኢሉ። ናም። ቀሊል ኣይኮነን እዚ ዲን እዚ ማለት እዩ። ረቢ ናም። ንዕማ ዝሃበካ ዝዓበየ ሙስሊሚን ዝገበረና፣ ሙእሚኒን ዝገበረና ንዕማ ኣብ ቁርኣን ከምኡ ኢሉ። እዚ ዝለዓለ ንዕማ። ያ ሰላም። ሕጂ እታ ኒዕመት ልእስላም ኩላ ግዜ እውን ኣብ ሱረት ልፋቲሓ اهدنا الصراط المستقيم ንብል። ወላሂ እዚ ሲራጥ ልሙስተቂም እዚ ኣስላማይ ረመዳን ኣትዩ ይጸውም፣ ሓጅ መጺኡ ኣሎ፣ ኣብ ዕድመይ ስኒ፣ ያ ረብ፣ ኣብዛ ካዕባ እዚ ኣብጽሓኒ ይብል። እዚ ኩሉ እዚ ሕጂ እዛ እስቲቃማ ኣብ ዲን፣ እህዲና ስራጥ ልሙስተቂም ኢልካ ምልማን ስኒ ክንደይ እኮ ኣብ ዓለምና ሲ ክንደይ ሰባት እዮም ዘለዉ እዛ ኒዕመት፣ እዛ ኑር ልኢማን ደይረኸብዋ። ስለዚ ዱዓ እውን የድሊ ረብል ዓለሚን ኣብኡ ሰባት ክህበና። ነዓም፣ ነዓም። ሱብሓነላህ። ሓታ ማለት ሲ፣ ረብና ስብሓነሁ ወተዓላ ከምቲ ቅድሚ ሕጂ ዝበልናዮ፣ ረቢ ዝፈትዎ ነገር እንተ ደኣ፣ ዝኾነ መኽሉቕ ዝፈትዎ እንታይ እዩ ዝህቦ? ዲን ይህቦ፣ ኢማን፣ ኢስላም፣ የቂን፣ ሂዳያ፣ እዚ ዝህቦ ጎይታ። ያ ሰላም። ኣማ ኣዱንያ ንዝፈትዎን ዘይፈትዎን ይህቦ። ፍርዓን ሕጂ፣ ፍርዖን ኣነ ረብኹም ዝበል ነበረ፣ ሙሉእ ንግስነት ሂብዎ። ቃሮን ኣይኣመነን፣ ሙእሚን ኣይነበረን፣ ካፍር፣ ካብቶም ሃፍታማት ገይርዎ። ብሃፍቲ እዩ ዝፍለጥ ቃሮን። ብሃፍቲ እዩ ዝፍለጥ ሕጂ። ሓታ ኣብነቱ ወሃብ ኣብ ቁርኣን ማለት እዩ። ላኪን ኣዱንያ ሲ ናይ ዱንያ ምሃብን ምኽላእን እዚ ዓላማ ናይ ምፍታው ኣይኮነን። ረቢ ዝፈትዎ ላኪን እንታይ እዩ ዝህቦ? ዲን እዩ ዝህቦ። ያ ሰላም። ሕጂ ሲ መን እዮም እቶም ቀንዲ ፍቱዋት ናብ ረቢስ? እቶም ኣንብያ ወሩሱል እዮም። እንታይ ሂብዎም? ናይ ዱንያ ዘለዎም እዩ ዝበዝሕ። ዋላ ረሱል እንታይ ነይሮም? ላኪን ዲን ክቦም ከሎ፣ እቲ ኩሉ ኣኽላቕ ዝፈትዎ ጎይታ ክህቦም ከሎ፣ እዚ እዩ ዕድለኛ ዝበሃል። ስለዚ ኩሉ ከኣ ኣብ ዱንያ እንተ ደኣ ጥራይ እስኻ ገንዘብ ሂቡኒ ኢልካ ትሕጎስ ኮንካ፣ ላ ድሕር ካብ ዲን ርሑቕ ኮንካ፣ ዲን ዘይተዋሃብካ፣ ብልዓክሲ እዚ ህያብ ኣይኮነን። ገንዘብ፣ ጥዕና፣ ወላ ኩሉ፣ ሙሉእ ኩሉ ጥዕና ነገር፣ እውን ኩሉ፣ ተረኸብካ። እወ፣ ለኣኑ እስኻ እታ ቀንዲ ምሳኻ እትጠቕመካ፣ ምሳኻ ትመውት ነገር ናይ ዲን፣ ናይ ኢማን ጉዳይ እዩ። ብኣኻ ጀና ትኣቱ። እምበር ሃፍታም ኮንካ፣ ድኻ ኮንካ፣ እዚ ረቢ ስብሓነ ወተዓላ ኣብ ኣዱንያ ዝተርፍ ነገር እዩ። መምዘኒ ናይ ምፍታው ረቢ ኣይኮነን። ኣይዋ፣ ነዓም። ረቢ ዝፈትዎስ ብምንታይ ንፈልጦ ኣለና ማለት እዩ? ኣይዋ፣ ብንፈትዎ ብኢማኑ፣ ብሂዳያ ናቱ፣ በቲ ዲኑ፣ ብእስቲቃማ፣ ብኣኽላቁ፣ በቲ ረቢ ዝፈትዎ ነገር፣ ያ ሰላም። ናብ ረቢ ነገር ዝቕርብ ክገብር ከሎ፣ እዚ እዩ። ዳሕራይ ረቢ ስብሓነ ወተዓላ፣ እዚ ፊትና ናይ ኣዱንያ ነገር። ብኩሉ እዩ ዝፍትነና፣ መርመራ ማለት እዩ። እንታይ እዩ? ሊነብልወኩም ብሸር ወልኸይር ፊትና። እቲ ሲ መርመራ ክንገብረልኩም ኢና። ብናይ ሸር ብሕማቕ ነገር መጻኩም። ሕማም፣ ሕማም፣ ስእነት፣ ጥምየት፣ ዝኾነ ነገር ከምዚታት መጻካ። ጸገማት እዩ። ጸገማት እዩ። ወከዛሊክ ካልኣይ ፈተና ኸኣ፣ ሸሪ ወልኸይር። ኸይር ከኣ ብዙሕ ኸይር እዩ። ጥዕና ድዩ፣ ሃፍቲ ድዩ፣ ውላድ ድዩ፣ ገለ በካ። እዚ ናይ ምፍታው ኣይኮነን። እዚ መርመራ እዩ። ሕጂ እታ መጨረሻ እንታይ እታ ውጽኢት? እታ ውጽኢት ከመይ ጌርካ ትቕበሎ እዩ? ኣብዚ መርመራ እዚ እንተ ደኣ ክትነጅሕ ኮንካ፣ ድኽነት ነቕ ኣይበልካን፣ ናብ ረብኻ ቀጥ ምስ በልካ። ኣልሓምዱሊላህ ኢልካ ኣልሓምዱሊላህ ኢልካ ተጻዊርካዮ፣ ኣየንጸርጸርካን። እንታይ ገይሩኒ እዩ ጎይታ ገለ መለ ኢልካ ብሕማቕ ኣይተቐበልካዮን። ኣልሓምዱሊላህ ናይ ረቢ ጥዑም ኢልካ ሰብሪ ጌርካ ረቢ ዝሃበካ ሕጉስ ኢልካ ሓሊፍካያ። ያ ሰላም። እዚ ሕጂ እታ መርመራ ነጅሕካ። ያ ሰላም። እዚ እዩ ዘሎ። ሱብሓነላህ። እቲ ሓደ ኸኣ ከዛሊክ እቲ ሃፍቲ ዝሃቦ ኸኣ ኩሉ እቲ ኸይር ተባህሎ ናብ ረቢ የቕርቦ። እቲ ዝሃቦ ጥዕና ድዩ፣ እቲ ገንዘብ ድዩ፣ ኸይር ገብረሉ፣ ጽቡቕ ገብረሉ። ሕጂ እዚኦም ክልቲኦም መርመራ ሓሊፎም። ናይ ሃፍቲ ይኮነ፣ ናይ ድኻ ይኮነ። ላኪን ድኻ ኮይኑ እንተ ደኣ ኣንጸርጺሩ፣ ረቢ እኮ እንታይ ጌርና ኢና ንዓና ጥራይ ድዩ ከምዚ፣ እንታይ እዩ ገለ መለ ኢልካ ኩሉ ግዜ ክትጠርዕ፣ ከምዚ ሕጂ ከምዚ ኸኣ ረኺበ፣ ከምዚ ሽግር ኢልካ ኩሉ ግዜ ከተሽተኪ፣ እዚ ሕጂ ካብታ መርመራ ትተርፍ ኣለኻ ትተርፍ ኣለኻ፣ ሕማቕ ኣምጺኻ፣ ጽቡቕ የለኻ። ኣይዋ፣ እታ ኣካይዳኻ ጽቡቕ የለን ጽቡቕ ማለት። የለን፣ ኻላስ ኸሲርካ እምበር፣ ኸሲርካ ኣዱንያ ወል ኣኺራ። ሱብሓነላህ። እቲ ሃፍቲ ዝሃቦ ኸኣ ኻላስ ሰብ ክብጥረም፣ ክኾርዕ፣ ትዕቢት። ትዕቢት ይስምዖ፣ እቲ ገንዘቡ ኣብ ሕማቕ የውዕሎ፣ ኣብ ጽቡቕ ኣብቲ ረቢ ዘይበሎ፣ ካብ ረቢ ዘርሕቖ ነገር ተኾይኑ ገለ መለ፣ እዚ ሕጂ ኻላስ በርዱ ካብታ መርመራ ፈተና። ሓታ ረሱል ሰለላሁ ዐለይሂ ወሰለም ኢሎምና እዩ፣ ዓጀበን ሊኣምሪ ልሙእሚን ኢሎም። ያ ሰላም። እቲ ኣምሪ ናይ ሙእሚን ሲ ኩሉ ይገርም፣ ዓጂብ፣ ዓጂብ ዝኾነ እዩ። ዘገርም ነገር ህይወት ኢሎም። ናይ ሙእሚን። ኣይዋ፣ ጠብዓን ረሱል ክዕጀቡ ከለዉ ብሓንጎሎም ኣይኮነ፣ ብናቶም ኣይኮነ። ረቢ ዝዕጀብ ነገር እዮም ዝዕጀቡ። ያ ሰላም። ዓጀበን ሊኣምሪ ልሙእሚን። ወላሂ ዝዕጅብ ነገር ኢና። ኢዛ ኣሳበትሁ ሰራእ፣ እንተ ደኣ ንዕማ ኸይር መጺዎ፣ ሸከር ፈዛሊከ ኸይሩን ለሁ። ኣልሓምዱሊላህ ኢሉ ለይትን መዓልትን፣ እቲ ኣልሓምዱሊላህ ከኣ ምሽ ብመልሓሱ ጥራይ ኣይኮነን። እንኮላይ ብተግባር። እንኮላይ ብቐልቡ። እዚ ንዕማ እዚ ካብ ረቢ ምዃኑ ነቕ የብሉ። ካብ ሓንጎለይ ኣይኮነ፣ ካብ ጻዕረይ ኣይኮነ፣ ላ። ክእለተይ ኣይኮነ። ናይ ረቢ ነገር ምስ በለ፣ ብልጸት ናይ ረቢ እዩ፣ ኸይር ናይ ረቢ እዩ ምስ በለ። ካልኣይ ከኣ ኩሉ እቲ ገንዘብ እቲ ኣብ ኸይር የውዕሎ። ኣብቲ እተባህሎ ነገር። ናብ ረቢ ፈካነ ኸይረን ለሁ። ያ ሰላም። ወኢን ኣሳበትሁ ሰራእ፣ ጸገም፣ ደራእ፣ ጸገም፣ ሽግር ድሕር መጺዎ፣ ዱንያ ከማ ወለነብልወኩም ያኒ ብልኸይር ወሸር ፊትና። ከኣ ሱብሓነላህ፣ ሰብሪ ገይሩ ተጸሚሙ፣ ዱንያ እንድያ ኩሉ ኣለዋ፣ እዚኣ ኣለዋ፣ እዚኣ ኣለዋ፣ ወላ ሓንቲ ናይ ዱንያ ነገር ሓላፊ እዩ ኢሉ ከኣ ቀጥ ኢሉ፣ ኢዛ ኣሳበት ደራእ ሰበር፣ ሰብሪ ገይሩ፣ ብሰብሪ ተቐቢልዎ፣ ሓንቲ ነቕ ከይበለ፣ ሕማቕ ከይተዛረበ፣ ሕማቕ ከይሓሰበ፣ ረቢስ እንታይ ገይሩ እዩ፣ ወላ ሱእ ዘን ከይገበረ፣ እንታይ ሱእ ዘን እንታይ እዩ ዝበሃል? ሕማቕ ጥርጠራ። ሕማቕ ጥርጣረ ናብ ረቢ ዘይብሉ፣ ሕሊፍዋ፣ ፈዛሊከ ኸይሩን ለሁ። ለይሰ ዛሊክ ላኪን ኢላ ሊልሙእሚን። እዚ ላኪን ንሙእሚን ኢማን ዘለዎ እዩ። ኩሉ ዝኽእሎ ኣይኮነን። ሓቂ እዩ። ኢማኑ ውሑድ ተኾይኑ፣ ኣብዘን መርመራ ቀልጢፉ ተርፍ። ክተርፍ ይኽእል። ስለዚ ሲ እታ ሚዛን ሲ ኣብ ቅድሚ ረቢ ኣየነይቲ እያ ትኸውን ደላ እንተ ደኣ ተባሂሉ፣ ኢነ ኣክረመኩም ዒንደላሂ ኣትቃኩም። ብተቕዋ ኢና እምበር ንመዝኖ፣ እገለ ከምዚ ዓይነት ምዝነት ኣለዎ፣ እገለ ድማ ክንድዚ ገንዘብ ኣለዎ እሞ እዚኣቶም እዮም እቶም ዕድለኛታት ኣይንብልን ኢና። ፍዕለን፣ ፍዕለን። ከምዛ ዝበልካዮ ሕጅስ ረቢ ስብሓነሁ ወተዓላ ወላ ኣብ ቁርኣን ድዩ ወላ ኣብ ሱና ድዩ ብዙሕ ኣብነት ሂብና። ሓደ ወዲ ነቢ ዝነበረ፣ ወዲ ሰይድና ኑሕ፣ ኣቦኡ ነቢ እዩ፣ ረሱል እዩ። ላኪን ወላ ሓንቲ ድሕር ደይኣመነ፣ ኻላስ፣ ኣይጠቐሞን እቲ ታእሽሙ ናቱ። እቲ ናቱ ወዲ እከለ ምባል፣ እቲ እንታይ እዩ ዝበሃል፣ ነሰብ ናቱ፣ እቲ ዙርያ ናቱ ኣይጠቐሞን። ኣቦ ሰይድና ኢብራሂም ከኣ ፍሉጥ ኣዘር ዝነበረ ኣይኣመነን። ዓሞም ንረሱል ሰለላሁ ዐለይሂ ወሰለም ኣይኣመኑን። ሓወቦኦም። ሓወቦኦም። ያዕኒ፣ ወላ ኣል ቤት ከሎ ማለት እዩ። ድሕር ዘይኣመነ፣ ኻላስ፣ ሓሊፋቶ። ላኪን ረቢ ስብሓነሁ ወተዓላ ንኹላትና፣ ሓታ ረሱል ሰለላሁ ዐለይሂ ወሰለም፣ ኩሉ ኢንሳን ሚን ኢብኒ ኣደም፣ ኣደም ሚን ቱራብ ኢሎም። ስለዚ ሲ ሓደ ኣነ ወዲ እከለ፣ ወዲ እከለ ኢሉ ካብ ፉላን ፉላን ዝኹርዕን በጥረምረም ዝብለሉ ነገር ሲ የብሉን። የብሉን። ወላ ካብ ሓመድ እዩ። ኩልና ካብ ሓመድ ኢና፣ ኩልና ካብ ኣደም ኢና። ላኪን ንስኻ እንተ ደኣ ክቡር ክትከውን ኮንካ፣ ኣብ ዓይኒ ረቢ ክቡር ትኾንካ እዩ። ምስክር ናትካ፣ ናይ ክብርነት ናትካ እንታይ እዩ? ሓደ ንጽህና ቀልብኻን ሰናይ ተግባር ናትካን እዩ፣ ጽቡቕ ስራሕካን እዩ። ኢነ ኣክረመኩም ዒንደላሂ ኣትቃኩም። ኣላ ፊ ጀሰድ ረሱል ሰለላሁ ዐለይሂ ወሰለም እንታይ ኢሎም? ሙድቃ። ሙድቃ። ኢነ ላሃ ላ የንዙሩ ኢላ ሱወሪኩም ወላ ኢላ ኣጅሳዲኩም። ጎይታ እኮ ነዚ መልክዕካ ይርእዮ፣ ንኣካላትካ ይርእዮ፣ ወላ ንገንዘብካ ይርእዮ። ኢነ የንዙሩ ኢላ ቁሉቢኩም ወኣዕማሊኩም። ነቲ ንጽህና ናይ ቀልብኻን ኢማን ተልይዎ፣ ሰሊም ቀልቢ ተኾይኑ፣ ሕቕድ የብሉ፣ ሓሰድ የብሉ፣ ቡቕድ የብሉ፣ ሰሊም ዝኾነ ቀልቢ፣ ኢማን ዘለዎ፣ ናብ ረቢ ተውሒድ ዘለዎ፣ እዚ ተኾይኑ፣ የንዙሩ ኢላ ቁሉቢኩም ወኣዕማሊኩም። ምስክርኪ፣ ምስክር ናይ ወዲ ሰብ ኣብ ዓይኒ ረቢ ኢማኑን ንጽህና ቀልቡን ወተግባር ጽቡቕ ስራሑን። ካልእ የብሉን ኣብ ረቢ። ወዲ ፉላን ኢኻ፣ ወዲ ፉላን ኣይበሃልን እዩ። ቢላል ሕጂ ሲ፣ ቢላል ሓበሺ እዩ። ሓበሽ ጥራይ ዘይኮነ ባርያ ነይሩ፣ ናይ ቁረሽ ዝነበረ ባርያ ይሽየጥ ይልወጥ ነይሩ። ላኪን ምስ ኣመነ፣ ምስ ረሱል ሰለላሁ ዐለይሂ ወሰለም፣ ምስ ኣትባዕ ረሱል ምስ ኮነ፣ ቢላል ሲ ቦትኡ በይ ኮይኑ። ሚን ኣህል ጀና። ሚን ኣህል ጀና። ሓታ በዱንያ ከሎ፣ ያ ቢላል፣ ወላሂ ኣነ ድምፂ ናይ እግርኻ ኣካይዳኻ ሲ ኣብ ጀና ሰምዖ ነይረ ኢሉ ሰለላሁ ዐለይሂ ወሰለም። ወሙኣዝን ናይ ረሱል ኮይኖም። ኣላሁ ኣክበር። ቀሊል ኣይኮነን ሙኣዝን ናይ ረሱል ክኾኑ። ካልኣይ ክንደይ ሓዲስ፣ ክንደይ ተማሂሮም፣ ምሽ ከምኡ ጥራይ። ሱብሓነላህ ኢሎምኻ ቢላል ሕጂ ዘይፈትዎ ሙእሚን የለን። ኩሉ። ዓረብ፣ ዓጀም፣ ሓታ ቢላል ወዱ ከውፅእ ሲ ሕጉስ እዩ። ክንደይ ኣለና ቢላል ሽሞም ሕጂ። ዓለም ሙሉእ መስጊድ ክንደይ ቢላል ኣሎ። መስጊድ ቢላል ኣብ ሻም ኣሎ፣ ኣብ ስዑድያ ኣሎ። ቢላል እብኑ ረባሕ ዝበሃል ወላ ኣብ መዲና ሙነወራ ኣሎ። እዚ ሕጂ እዚ ብልፀት ረኺብዎ ዘሎ ቢላል ሲ ናይ ኣዱንያ ንግስነት ነይርዎ ተትኸውን ከምዚ ክብረት እዚ ኣይምረኸበን ነይሩ። ላኪን ብኢማን ብረቢ ስብሓነሁ ወተዓላ ምስ ረቢ ይዕዙ መን የሻእ ወይዝሉ መን የሻእ። ዳኢመን ምስ ኣህሊ ናይ ረቢ ሰብ ተኾንካ፣ ምስ ረቢ ድሕር ቀጥ ኢልካ፣ እታ ትፈትዋ ጌርካ፣ ወላሂ ወላ ደይተፈለጥካ ኔርካ ዮም ሚነል ኣያም ዝለዓለ ቦታ ከም ዘለካ ፍሉጥ እዩ። ሓታ ብሉኻ ሰሓባሲ እዚ ረኺቦሞ ዘለዉ ሽም፣ እዚ ዝረኸብዎ ዓለም ሙሉእ እዚ ማሻኣላህ ኸዛይን ናይ ወርቂ ዝነበረ ናይ ፋርስ ድዩ ናይ ሩም ድዩ ኩሉ ኣብዚ ትሕቲ እግሮም ዝመፀ ምኽንያት ወላሂ ብናይ ኣዱንያ ገይሮም መፂኦም ተትኸውን ክንደይ ዓመት ኣላፍ ሰና እኮ እዮም ትዒቦም ትዮም። ኣብ 20 ዓመት ኣብ እግሮም ኩሉ ኣዱንያ። ዳሕራይ ከ ረዲየላሁ ዓንሁም ክሳብ የውም ኣልቅያማ። ረቢ ኣብ ኣዱንያ ከሎ ረዲዩሎም። ስለዚ ኩሉ ግዜ ብዲን እንተ ደኣ ሒዝካ፣ ረቢ ሒዝካ፣ ኣብ ኣዱንያን ኣብ ኣኺራን ተዓዊትካ፣ ክብረት መጽእ፣ ኸይር መጽእ፣ ወላ ምስ ሞትካ ኸይር ኣሎ፣ ወላ ኣብ ኣዱንያ ከለኻ፣ ወላ ክትመውት ከለኻ፣ ወላ ደቅኻ፣ ደቂ ደቅኻ፣ እቲ ሰላሕ ናትካ ተሰመር ኣብ ኩሉ ኢኻ ትረኽቦ። ወካነ ኣቡሁማ ሳሊሓ ትኸውን ማለት እዩ። ኣይዋ፣ ነዓም። ፍዕለን። ስለዚ እቲ ናይ ኢማን ጉዳይ፣ እቲ ምስ ረቢ ምዃን ኩሉ ግዜ ናብ ረቢ ምውጃህ፣ እቲ ሂዳያ ጥራይ ወላሂ ኣብ ኣኺራ ኣይኮነን ጠቕመና። ነዓም። ኣብ ኣዱንያ። ሓታ ኣብ ኣዱንያ ከሎ። ስብሓንላህ። ረቢ ስብሓነ ወተዓላ ከምኡ ኢልና፣ መን ዓሚለ ሳሊሐን ሚን ዘከሪን ኣው ኡንሳ ፈለኑሕይየነሁ ወሁወ ሙእሚን ፈለኑሕይየነሁ ሓያተን ጠይባ ፊ ዱንያ ወለነጅዝየነሁም ቢኣሕሰኒ ማ ካኑ ያዕመሉን። ፍዕለን ወላሂ። ፍዕለን እዚ ሕጂ ክትብሎ ዝጸናሕካ፣ ቢላል ኢብኒ ረባሕ ኣበየናይ ደይዝከር? ናይ ፊርዖን ተባሂላሲ እንታይ ኣላ ትዝከር? በስ። እዚ እንድቲ ብሃፍቲ ወሃዚሂል ኣንሃሩ ተጅሪ ሚን ታሕቲ ይብል ነይሩ። እቲ ወሓዚ ብትሕቲ እግሮም ከም ድኸይድ፣ እቲ ገንዘብ ድዩ ኩሉ ነገራት ነይርዎ። እዝን እቶም ትሑታት ዝበሃሉ ወላ ሓንቲ ዘይነበሮምን ሕጂ ኣበይ ሰማይን መሬትን። እዚ ናይ ኣዱንያ እዩ ማለት እዩ። ኣብ ኣኼራ ድማ ክንዲ ምንታይ ፍልልይ ኣሎ። ስለዚ እዚ ኢማን ሰብ ረኺብዎ ደሎ፣ ተውሒድ ሒዝዎ ደሎ ስኒ ቀሊል ነገር ጌርካ ድረኣይ ኣይኮነን ማለት እዩ። ፍዕለን እዚ ራእስ ማል እዩ። ኢማን ሲ ወላሂ እንታይ እሞ፣ ሓታ ረሱል ሰለላሁ ዐለይሂ ወሰለም ኢሎምና፣ እቲ ዲን ክትሕዞ ከለኻ እንታይ ኢሎምና? ዓለይኩም ቢሱነቲ ወሱነቲ ልኹላፋኢ ራሽዲን፣ ዓዱ ዓለይሃ ቢነዋጅዝ። ብኩሉ ነገር ሒዝካስ ወላ ብስንኻ ከይተረፈ ቅጥ ኢልካ ሓዝዮ። ቀሊል ኣይኮነን ናይ ዲን ነገር። ዳሕራይ እንታይ ድዩ? ወላ ረብና ስብሓነሁ ወተዓላ ንረሱል ሰለላሁ ዐለይሂ ወሰለም እንታይ ተባሂሉ? ወለቀድ ኣተይናካ ሰብዓን ሚነል መሳኒ ወልቁርኣን ልዓዚም። ሹፍ፣ ወለቀድ ኣተይናካ፣ እቲ ዝበለጸ ነገር ሂብናካ፣ ዓቢ ነገር ተዋሂብካ ከደል። ላ ተሙደና ዓይነይካ ኢላ ማ መታዕና ብሂ ዛህረት። ኣብ ገለ ግልጽ ምልጽ ከይትብል። ሕጂ ገለ ሰብ ብድሕር ዲን ሒዙ፣ ምምክን ብዲን ድኸውን፣ እዛ ድኽነት መጺኣ ብዲን ድኸውን፣ ሱቕ ከይትብል የብልካ። ብልዓክስ፣ እቲ ዲን ምህላውካ ጥራይ እዚኣ ወላሂ፣ ኻላስ ሌል ወነሃር ኣልሓምዱሊላህ ክትብል ኣለካ። ድሕር ሽኩር ዘይበልካ፣ እቲ ንዕማ ድሕር ዘይፈለጥካዮ፣ ምምክን ረቢ ስብሓነሁ ወተዓላ ይወስዶ። ስለዚ እዚ ዝኸፍአ ነገር እዩ። መራ እቲ ዲን። ስለዚ ኣብ ዲንና ረቢ ስብሓነሁ ወተዓላ ሓታ ረሱል ሰለላሁ ዐለይሂ ወሰለም ካብቲ ዱዓ ናቶም፣ ወላ ተጅዓል ሙሲበተና ፊ ዲኒና። ኣብ ዝኾነ ሙሲባ ንኽእሎ ኢና። ላኪን ኣብታ ዲንና ኣይትግበረልና። ወላ ሕጂ ሰይድና ዑመር እንታይ ይብሉ ነይሮም? ዝኾነ ሽግር ተመጺኡኒ ሰለስተ ነገር ይዝከር እሞ እቲ ሙሲባ ሲ ናብ ሓጎስ ይቕየር ኢሎም። ሓንቲ ሙሲባ ካብኡ ንላዕሊ ዘይኮነ። ሕጂ መሰለን ሓደጋ ጌርካ ማኪናኻ ጥራይ ተሰይራ። እንታይ ክትብል ኣለካ? እንኳዕ ኣብ ነብሰይ ኣይኮነ፣ እንኳዕ ኣብ ደቀይ ኣይኮነ፣ ኣልሓምዱሊላህ ትብል። ካብኡ ንላዕሊ ተኾነ ስታይ ዶ ክትገብር ኢኻ? እዚ ኸኣ እቲ ሙእሚን ገይሩ ሙእሚን ድፈልዮ እኮ። ዝፈልዮ ነገር። ሓንቲ እዚኣ። ኩሉ ካብ ረቢ እንድዩ። እንታይ ኣለካ እስኻ? ዝመረጽካዮ ኣይኮነን። ሓንቲ እዚኣ። ካልኣይቲ ኸኣ ዝኾነ ሙሲባ ወላ ንእሽቶ ትኹን ድሕር ሰብሪ ጌርካ ዘኪርካዮ ናይ ሰብሪ ነገር፣ ኢነማ ዩወፋ ሳቢሩነ ኣጅረሁም ብገይሪ ሒሳብ። ብገይሪ ሒሳብ። መኽሉቕሲ ቆጺሩ ዘይውድኦ። እዚ ምስ ዘከርኩ ኸኣ ዝያዳ ሕጉስ። ሳልሰይቲ ኸ፣ ኣልሓምዱሊላህ እታ ሙሲባ ናተይ ኣብ ዲነይ ዘይኮነት ይብሉ ነይሮም። ኣብ ዲን ተትኸውን፣ ዲንካ ጎዲሉ ተትኸውን፣ ሰላት ኣሕሊፍካ ተትኸውን፣ ወይ ድማ ኣብ ዘንብታት ነይሩ ተዝኸውን፣ እዚ ጉድለት ናይ ዲን እዩ ማለት እዩ። እንቋዕ ኣብዚ ኮነ ዝተረኺቡ ደሎ። ካልእስ ኩሉ ክእሎ እየ። ያ ኣላህ። ሹፍ ሕጂስ ክሳብ ክንደይ እቲ መምዘኒ ድመዝንሉ ዝነበሩስ ዓብዪ መምዘኒ እዩ ነይሩ። ጣብዓን፣ ጣብዓን ዳሕራይ ከምኡ ጥራይ ኣይኮነን። ያ ጀማዓ፣ ንሕና ከም ሙእሚኒን ነገር ከም ሙስሊሚን እንታይ ኢሎም ሰይድና ዑመር? ኩና ኣዚላ፣ ኣዚላ። ኣዓዘና ኣላሁ ቢልኢስላም። ወመን የብተቂ ልዒዛ ቢገይሪ ኢስላም ኣዘለሁ ኣላህ። ያኒ እንታይ ማለቶም እዩ? ዓረብሲ ቅድም ሽም ዝበሃል ኣይነበሮም። ምሽ ክገዝኡ ዓለም። እቶም መግዛእቲ ከማን ክገዝእዎም ኣይደልዮምን ነይሮም። ላኪን ኩና ኣዚላ፣ መን ይግልጽ ክብለና? መራ ትሑታት ነርና ኢሎም ሰይድና ዑመር። ኣዓዘና ኣላሁ ቢልኢስላም። ረሱል ሰለላሁ ዐለይሂ ወሰለም ምስ መጹ፣ እስልምና ምስ ሓዙ፣ እቶም ዝለዓልና ኣብ ዓለም ኮይና። ኣዓዘና ኣላሁ ቢልኢስላም። ላኪን እስላም ገዲፉ ኣብ ካልእ ክብረት ክረክብ እየ ተይሉ፣ እታ ክብረቱ የላን። በል ሓሲሩ እዩ ዝሓልፋ፣ ሓሲሩ እዩ ዝነብራ። ሓቂ። ቅድሚ እስልምና ኩነታት ከመይ ነይሩ? ምሽ ኢሎሞ ንነጃሺ፣ ካነ ኣልቀዊ ያእኩለ ደዒፍ ኢሎም። ሕጂ ርኢኻ ኣለኻ እቲ ኩነታቶም። ራሕማ ምሽ ንደቂ ሰባት ወላ ሓንቲ ክስታይ ኣይነበሮምን። እስልምና ምስ መጸ ግን ራሕማ ዓሊሙና፣ ልዕሊ ኩሉ እታ ራሕማ። ራሕማ ምንታይ ኣሎ? ርህራሄ ኣብ እንስሳ ከይተረፈ። እንስሳ እንድያ እታ ሰበይትስ ዓጽያታ ኢሎም ረሱል ዓለይሂ ሰላቱ ወሰላም። ደገ ከይትወጽእ፣ ማእሪራ ከይትበልዕ ተዓጽያ። ኣብኡ ድማ ድብላዕ ኣይሃበታን። ብሰንኪ እዛ ድሙ እዚኣስ ጀሃነም ኣትያ እንድሕር ኢሎምኻስ፣ ነዛ ድሙ ከምዚ ዝገበረ፣ ሕማቕ ዝገበረ፣ ጀሃነም ዝኣቱ ተኾይኑ ኢልካ ሕጅስ ንደቂ ሰባት ክንዲ ምንታይ ርህራሄ ተምጽእ። ወሊዛሊክ ራሕመተን ሊልዓለሚን ክብሎም ከሎ ንረሱል ዓለይሂ ሰላቱ ወሰላም፣ ፍዕለን እዚ ዲን እዚስ ይቐይር ኣልሓያት ማለት እኮ እዩ። ህይወት ቀይሩ፣ ኣበይ ነይሮም ናበይ ተቐይሩ ማለት እዩ። ናም። ፍዕለን እቲ ዲን ድሕሪ ሒዝካዮ ስኒ እቲ ኩነታት እንዳተቐየረ እዩ ዝኸይድ ማለት እዩ። ቁሩብ ደቃይቕ ተሪፋትና ኣብቶም ሰብ ጀና ኢና ዳሕራይ ግን ከምዛ ዝበልካያ እንድዩ። ሕጂ ስብሓንላህ ፍዕለን ቁሩብ ስለ ዘበለትና ኣብታ ቅድምታ ተወኩል ምእታውና ናይዛ እዚኣ ራሕማ ዝበልካያ ያ ሰላም። ኣረሱል ሰለላሁ ዐለይሂ ወሰለም እንታይ ኢሎምና? ካና ፊ መን ካነት ቀብለኩም በቃያ ምን በቃያ በኒ እስራኤል። ያኒ ማለት እቲ ስራሕ ሲ ኣብ ምንዝርና ምንዝርና ነይሩ። ላኪን እንታይ ገይራ? ስብሓንላህ እንዳገሸት ከላ ጸሚኣ ማይ ሰትያ። ብግስ ክትብል ከላ ከልቢ ካብ ምሒር ጽምኣት ነቲ ጭቃ ክልሕሶ ሪኣቶ። ወይ ከምታ ረኺቡኒ ነበረ፣ ጸሚኡ እዩ። ጸሚኡ ኢላ ኣስትያቶ። ፈቀፈረ ላሁ ለሃ። ናም። ወሸከረ ላሁ ወሸከረ ላሁ ለሃ ወኣድኸለሃ ጀና። ያ ሰላም። ሹፍ፣ ኣብዚ ሕጂ እንታይ እዩ? ሕጂ እዚኣ ሲ እታ በቃያ በቃያ። እቲ ራሕማ ናይ ቀልቢ ነገር ሲ ብዙሕ ነገር እዩ ዝምህረካ። ናም፣ ናም፣ ናም። እዚኣ ሕጂስ ቀልባ ተሓሪካ፣ ሸፈቃ መጺዋ፣ ርሒማቶ። ነዚ ከልቢ ርህራሄ ነዚ ከልቢ ጥራይ ሲ ክሳብ ክንደይ ረቢ ቀፊሩላ፣ ርሒምዋ፣ ኣብ ጀና ኣእትይዋ። ከልቢ እዩ። እስኻ እስኪ ናይ ብሓቂ ከኣ ንሰብ ከማኻ፣ ከምታ እስኻ ጽቡቕ ትደልያ ንዓኻ፣ ንሰብ ጽቡቕ ክትደልየሉ ከለኻ ኸ ክሳብ ክንደይ ረቢ ንዓና ርሕመና ማለት እዩ። ንሰብ ዳሕራይ እቲ ናይ ብሓቂ ራሕማ እንታይ እዩ እሞ? ናይ ብሓቂ ራሕማ ፍዕለን ጠምዩ ትዕንግሎ ክትህቦ። እቲ ናይ ብሓቂ ራሕማ ከኣ እታ መገዲ ጀና ትእቱ ክትሕብሮ ከለኻ፣ ዳዕዋ ክትገብረሉ ከለኻ፣ ዱዓ ክትገብረሉ ከለኻ፣ ረቢ ክህድዮ፣ ረቢ ጽቡቕ መገዲ፣ እታ ህዳያ ዘለዋ መገዲ ረቢ ክህድዮ። እዚ ክትብል ከለኻ ወላሂ ስብሓንላህ ረቢ ስለ እስኻ ትርሕም ዘለኻ ንዓኻ ነቲ ዲን ናትካ ቀጥ የብለልካ፣ ኢማንካ ወስኸካ። ስራሕ ካብዚ ዝዓቢ ራሕማ የለን። ብልዓክስ ኢሎምኻ ናር ናይ ኣዱንያ ሲ ወላ ሓንቲ ብጣዕሚ ውሕድቲ እያ ምስቲ ናይ ኣኼራ ናር ጀሃነም ማለት እዩ። መራ ብርቱዕ። ሕጂ እስኻ ካብ ናር ጀሃነም ክትድሕን እንተ ደኣ ራሕማ ኣለካ፣ ንወዲ ሰብ ናር ጀሃነም ከይኣቱ ድሕር ኢልካ ድሕር እዚ ሃም ኣለካ፣ ብጽቡቕ ትዛረቦ፣ ብጽቡቕ ዳዕዋ ትገብረሉ፣ ሓታ ዝኾነ ነገር ትገብረሉ ምእንቲ ረቢ ክህድዮ ኢልካ። ስብሓንላህ ረቢ ከኣ እዚ ዝለዓለ ናይ ኣንብያ ስራሕ እዩ ኣስለን። ሓቂ፣ ሓቂ። ሰለላሁ ዐለይሂ ወሰለም እንታይ ይብሉ ነይሮም? ወላሂ ዱዓ ገብሩ ነይሮም፣ እመቲ፣ እመቲ፣ ነዞም ዲሃደዩ ረቢ ክህድዮም ለይትን መዓልትን ይበኽዩ ነይሮም። ኣላሁማ እንታይ እዮም ኢሎም? ኣላሁማ ኣግፊር ለሁም ወርሓሙም ፈኢነሁም ላ ያዕለሙን ይብሉ ነይሮም። ነቶም ዝሃረምዎም፣ ነቶም ደም ደውፅዎም ከማን። ነቲ ሕማቕ ዝገበረካ እኮ ጽቡቕ ትትምነየሉ እንድሕር ኮንካ፣ እዚ ዲን እዚ፣ እዚ ንዛረበሉ ዘለና ኢማን፣ ንነቢ ሙሓመድ ዓለይሂ ሰላቱ ወሰላም ምኽታል ስኒ፣ እዚ ህይወት ናይ ሰብ ከም ድቕይር ማለት እዩ። ርህራሄ፣ ራሕማ፣ ጽቡቕ ኣተሓሳስባ ንኽህልወካ፣ መሓሲን ኣልኢስላም ኣብዚ እዩ ጎሊሑ ዝረኣይ ማለት እዩ። ኢንሻኣላ ጠብዓን እቲ ኣርእስታት ሒዝናዮ ዘለና ምስ ናይ ተውሒድ ዝተተሓሓዘ እዩ። እታ ናይ ተወኩል ትብል ኣገዳሲት ኣርእስቲ ናብኣ ክንኣቱ ኢልና፣ ገና ሕጂ እውን ኣብቲ ኒዕማ ናይ ኢማን፣ ኢማን እዩ እቲ ተወኩል እውን ኣብኡ ክንዛረብ ጸኒሕና፣ ላኪን ኣብ ድመጽእ ኢንሻኣላ ኣብኡ ክንቅጽል ኢና ማለት እዩ። ክቡራት ተኸታተልቲ መደብና፣ ናይ ሎም መዓልቲ ትሕዝቶና ኣብዚ ንዛዝም። ኢንሻኣላ ኣብቲ ድመጽእ ድማ ነዚ ዓብዪ ጉዳይ ጀሚርናዮ ዘለና ብኢዝኒላሂ ተዓላ ክንቅጽል ኢና። ወላሁ ኣዕለም። ወሰለ ላሁ ወሰለመ ዓላ ነቢይና ሙሓመድ። ወሰላሙ ዓለይኩም ወራሕመቱላሂ ወበረካቱ። ወዓለይኩም ሰላም።